ኣለና። ኦኬ፣ ክስሕበካ እየ። ሓንሳብ ኣብዚ ሽዑ ኣፕሊኬሽን ትሰድድ። እስከ ኣፕሊኬሽን ክትገብር። ፍጹም። ጽናሕ ምጻእ ሞኒ ኣፕሊኬሽን ትገብር። ኣይ፣ መን ሽማ ከዓኒ ሽኮሪና። ሓደ ኤፍ። ኣፕሊኬሽን፣ ሕጽር ኣቢልካ መን ኢኻ፣ ንመን ኢኻ ትደሊ ኢልካ። ሰላም ፍጹም ሓወይ። ሓንሳብ ሓቢብቲ ላዕሊ ዘሎ። ፍጹም። No good. أنا ما بحبه. I have allergy. Me. Yeah. I eat fish after. Problem. በሊ ንዓ ክንሰምዓኪ ፍጹም ስቕ ኢሉ ኣሎ። Oh, Jesus. እስኺ ተዛረቢ ሓፍተይ። መን እያ ሽማ ረሲዐያ። ሄሎ። ሄሎ፣ ናትኪ ተራ እዩ። መርሓባ። ከመይ ድሓን ዶ ድምፀይ? ሰላም፣ ሰላም ኢኺ ምሽ? ሓቀይ ሰላም ወይ ሰገን? ሰላም። ያ፣ ያ። ያ፣ wie geht's dir? ርኢኺ ዘኪረኪ ሽምኪ። ከመይ ኣለኺ? I'm good, thanks. Yeah, what about you? ኦኬ። እንታይ ይሰልጠኪ ደሎ ኩሉ ሓቢብቲ ናይ ጓልኪ? ይቃለስ ኣለኹ። ዋ፣ ነቲ ጠበቓ ዝበልኩኺ ረኺብክዮ ዶኒ? ና፣ እሱስ ኣይመለሰን። እንታይ ጽሒፍክሉ? ያ፣ ኣብ ዩቱብ እንዲ ምሽ ኣይመለሰለኝ። ኣብ ምንታይ ጽሒፍክሉ? ኣብ ምንታይ ጽሒፍክሉ? ኣብ ዩቱብ ጽሒፈሉ፣ ኣብ ዩቱብ እንድያ እቲኣ ኦ፣ እስኻ፣ ኖ፣ ሰላም፣ ተጋጊኺ። ኣብ ዩቱብ ንጠበቓ ጽሒፍክስኒ ኣይመለሰለይን ኢልኪ። ናይን፣ እሱ እኳ ስርሑ እዩ። ከም ስርሑ ኸኣ ከምቲ ዝበልኩኺ ክትገብሪ ነይርኪ። ብደንቢ ኢሜይል ጽሒፍኪ፣ ዋጭ ዋጭ ኢሉ ኣሎ ኣባኺ ምሽ ዶ? ያ፣ ስራሕ እንደ ዘሎ ብኸምኡ እዩ። ኦኬ፣ ሓንሳብ ከማኽረኪ ወይ ሱቕ ክብል ሕሸኪ? እንታይ ይሓይሽ? እ? ሓንሳብ ሞኒ? ኣሎራ፣ እዚኣ ሓፍትና፣ ቅድሚ ሕጂ ባዕላ ስለ ዝወፀት፣ ክዛረበላ ይኽእል እየ ኣሕዋተይ። ጓላ ወሲዶምላ ነይሮም ወይ ክሳብ ሕጂ ወሲዶምላ ኣለዉ። ቅድሚ ሕጂ ሰዓት ዝኸውን ተደዋዊለ ነይረ ምስኣ፣ ያ፣ እቲ ዝበሃል ኢለያ፣ እቲ ናተይ ምኽሪ ዝብሎ። ኣሎራ፣ እስኻትኩም ከማን ክትሕግዝዋ እንድሕር ትኽእሉ ኮይንኩም ተሓባበርዋ ክብለኩም ይደሊ። በዚ ኖርስ ጀርመን እያ ዘላ። ግን ልዕሊ ኩሉ፣ ሰላም ሓፍተይ፣ ኣብ ዩቲዩብ እንድሕር ጽሒፍክሉስኒ፣ ዩቲዩብ እንድሕር ኣለካ፣ ሶሻል ሜድያ ንኩሉ ሰብ በብሓደ ክትምልሰሉ ይትኽእልኒ ኢኻ። ድማ ከዓ ብነፃ ኣብ ዩቲዩብ ዝፅሕፍ ድማ ከዓ ናይ ጓልኪ ቀሊል ዓቢ ጉዳይ እዩ፣ ተረዲኽኒ? ስለዚስ ቆፀራ ክትገብሪ ነርኪ፣ ኢሜይል ፅሒፍኪ፣ ከምቲኣ ዝበልኩ ከምኣ ከዓ ኣይተዛረብናን። ኣብ ዩቲዩብ ፀሓፍክሉ፣ ፀሓፍሉ ይበልኩኽን። ዩቲዩብ ደኣ ንሳ ክትኮመንት ከመይ ኣለኻ ወይ ዝኾነ ኮመንት ሓድገሉ ቦታ እዩ እምበር ናትካ ኬስ ኣብኡ ኣይትልጥፎን ኢኻ። ከማን ብሕጊ ፍቓድ፣ ፅቡቕ ኣይኮነን ብሕጊ። ፐርከ ከምዚ ዳተንሹትዝ ዝበሃል ኣሎ። እሱ ከማን ስኒ ብሕጊ ክምልሰልካ ኣብኡ ኣይክእልን እዩ። ክምልሰልካ እቲ ሕጊ ኣየፍቅደሉን እዩ። ፐርከ እንድሕር ንዓኺ መሊስልክ፣ እስኺ ተጋጊኺ ናትኪ ኬስ ኣብ ዩቲዩብ ፅሒፍክዮ ኣብ ታሕቲ። እሱ ከዓ እንድሕር መሊስልክ ስኒ ገበነኛ ይኸውን ኣሎ። እስኺ ከዓ ድሕሪኡ ኣይተመለስክንን። ተመሊስክኒ ብቴሌፎን፣ ቴሌፎን ኣይትደውሉለይ፣ ሜሴጅ ሕደጉለይ ኢለኪ። በቲ ዝተባሃልካዮ ከዓ ክትከዱ ኣለኩም ኣሕዋተይ። ሰብ ከማኽረኩም ከሎ ጥራዝ ሒዝኩም ስምዕዎ። ብርከ እቲ ሰብ ከማኽረኩም ከሎ ስቕ ኢሉ ግዜ በዚሕዎ ኣይኮነን ሌፍ ዝብል ዘሎ። ሓቂ ሓይሽ ኩለን ካብቲአን ዝተባሃልናየን ኣይገበርክየን። ሶሪ፣ ከምቲ እቲአን ዝሓተትኩኺ ሕጂ። ኣነ እንታይ ኢለኪ? ሓቀይ? ካልእ ጠበቓ ስለ ዝረኸብኩሲ ኣይበልክዎን። ንዕኡ ገዲፈዮ፣ ነቲ ስኺ ዝበልክኒ ብዩቲዩብ ጽሒፈሉ፣ ማለት ፍቓደኛ እንተኾይኑ ነቲ ዩቲዩብ ዝሓተትክዎ ሕቶ ክምልሶ፣ ኖርማል ሕቶ፣ ሲምፕል ሕቶ እዩ። ጠበቓ ተኾይንካስ ክንዘራረብ ብፕራይቬት ፍቓደኛ ተኾንካ እያ ትብል፣ ዋላ ሓንቲ ካልእ ክሳይ የብሉ። እሞ ግን ቴሌፎኑ ሰዲደልኪ ምሽ? ናይ፣ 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 ቴሌፎኑ ሰዲደልኪ ነይረ ምሽ? እሱስ እንታይ እሞ? ደዊለሉ እኮ። ደዊለሉ፣ እሱ ኣይተቐበሎን። ስራሕ። እወ እወ፣ እንታይ ፕሮብለም? እዚ ጠበቓ ክነግረኩም ኣሕዋተይ፣ ሓቃ እያ፣ ኣይቀበለካን እዩ። ሓቃ እያ። ኣብዚ ባዕለይ ኣይተቐበለን ቴሌፎን ስለ ዘይተቐበለ ኣነ እውን ገዲፈዮ። ኦኬ። ንዕኡ ንካልእ ሒዘ ማለት እዩ። ኦኬ፣ እሞ ደሓን ይቐንዓልኪ ዶ ኣሎ እሞ? ረኺበ ኣለኹ። ጥዑይ ድዩ እቲ ጠበቓ ዝሓዝክዮ? እወ፣ ናህና እዩ ከማነይ ረኺበ ኣለኹ። ሓበሻ? ሓበሻ እኮ ኣይኮነን ግን ናህ ኣፍሪቃዊ እዩ። ግን ኣብዚ ተወሊዱ ዓብዩ። ጽቡቕ ጽቡቕ፣ ደሓን ተዓወቲ ጥራይ። ኣይ ኣገዳሲ ይኮነን በየናይ ጠበቓ። ኩላትና ጸሎት ንግበረላ። ኩላት ኣይ ሆፕ ክትዕወቲ፣ ናይ ብሓቂ ጓልኪ ኣብ ኢድኪ ክትምለሰልኪ ካብ ብልበይ ትምነየልኪ ኩላትና ኣብዚ ዘለና። እዚ ኸማን ንፍዕቲ ክሳብ ሕጂ ትቃለሲ ዘለኺ ኣጆኺ። ያ ብዝኾነ ከዓኒ እንድሕር ገለ ኣሎ፣ ያ ክስታይ መልእኽቲ ሕደግለይ ኣብኡ። ኣይ ሆፕ ክቐንዓኪ፣ ኣጆኺ። እንኳዕ ሰለጠኪ። ፈጣሪ። ያ እንኳዕ ሰለጠኪ። ያ ራይ በሊ። ኦኬ፣ ኖ ፕሮብለም፣ ኖ ፕሮብለም። ታንክ ዩ። ኣጆኺ ከዓ ቀፅልዮ ኢኺ፣ በርትዒ። ኣብ ዩቱብ ይኹን ኣብ ቲክቶክ ኣብ ኩሉ ተስፋ ኣይትቑረፂ ኢኺ። ብዙሕ እዩ ከውድቐካ ድፅዕር፣ ሕማቕ ድዛረብ፣ ብዓዘራ ብዝተፈላለየ መንገዲ ከጋጥመኪ ይኽእል እዩ። ነዚ ከይተገደስኪ ግን ጉዕዞኺ ጥራይ ግበሪ። ቴንክ ዩ ማዕረ። እወ ኣጆኺ። ያ ቴንክ ዩ፣ ቴንክ ዩ። ደሓን እወ 3 ዓመት ሪአይኩም ሪአዮ እንዴ፣ ደሓን ተመክሮ ቁሩብ ገይረ ኣለኹ መቸም። ግን ይሕድሰኒ እዩ ገርመኪ ክሳብ ሕጂ ኩሉ ግዜ ስለ ዘይዕበየኒ። ኤኒወይ ግን ደሓን ቴንክ ዩ። ተስፋ ኣይትቑረፂ፣ በርትዒ። ማለት ሰብ ከውድቐካ ብዙሕ ዝዛረብ ብዙሕ ኢኻ ትሰምዕ፣ ብፍላይ ኣብ ሶሻል ሚድያ ወፂኻ ቀሊል ኣይኮነን። ዝኾነ ግን ኣለና ኣለዉ ከዓ ክንደይ ማለት ነቲ ሰናይ ዘበለ ዝሰምዑ ማለት እዩ። እቲ ሕማቕ ዝድርቢ ካብ ጭንቀት ክኸውን ይኽእል፣ ካብ ሕርቃን ክኸውን ይኽእል፣ ካብ ዝተፈላለየ ዓይነት ፅልዋታት ስለ ክኸውን ዝኽእል ክንርድኣሎም ኣለና። ጉዕዞኺ ጥራይ ቀፅሊ እስኺ። ያ ብራቫ ንፍዕቲ፣ ሓቅኺ ሓቅኺ። እዚ 100 ካብ 100 ምሳኺ ኣለኹ። እቲ ሰብ ፈቲ ይኮነን ከምኡ ጠባይ ኣጥርዩ ዘሎ፣ ባህልና ከማን ኣይኮነን። ሓቅኺ። ቫይታሚን ዲ ከዓኒ፣ ቫይታሚን ከዓ በጃኹም ፈትሹ። ኣብቲ ናተይ ኣለኩም ከማን፣ ናተይ ናይ ግድን ውሰዱ ይኮንኩን ዝብል ግን ቪድዮ ከማን ሰሪሐ ኣለኹ። ኣብዚ ዊንተር እሱ ንባዕሉ ከማን ክንደይ ፀገም ይገብረልካ እዩ። ቫይታሚን ዲ እንድሕር ዘይትወስድ ኣለኻ ጠባይካ ይቕየር እዩ ብሓፂሩ እዩ ኣሕዋተይ። ኣይተኣምኑንን ኢኹም። ብፍላይ እዞም ፀሓይ ዘይብሎም፣ ብፍላይ ነዞም ፀሓይ ዘይብሎም ሃገራት። እወ ብራቫ፣ እወ እወ፣ መተካእታ ፀሓይ እኳ እዩ ብሓፂሩ። ያ ንዕፅምትኻ ንኩሉ ኣገዳሲ እዩ፣ ብዙሕ ብዙሕ ነገር። ኤኒወይ ደሓን ዓንተወይ ተዛሪበሉ እንድየ፣ ምድግጋም ከይኮነኩም። ያ ኣብቲ ቪድዮ ከዓ ረኣይዎ እቲኦም ዘይትፈልጥዎ። ዓንተወይ መሊሰ ገሊፀዮ ነይረ ብደንቢ። ኣላትኒ ኣብዚኣ ተዛረብኪ ዓንተወይ። እዚኣ ናይ ህፃናት ትዛረባ ዝፀናሕክሲ ሪያሊቲ እዩ። ኣነ ከም ምስክር ማለት እዩ። ካብቶም ወፂኦም ዘይዛረቡ ብዙሓት እንድዮም፣ ካብቶም ወፂኦም ዝዛረቡ ከዓ ኣነ ማለት እዩ። እዚ ነገር እዚ ከዓ ዘሎ እዩ፣ ርኡይ ነገር እዩ። እቲ ሰብ ክጥንቀቕ። የስ ያ። ኣብ ንኣሽቱ ጥራሕ ዘይኮነ ዋላ ብዓበይቲ። ተጠፊእኺ ኣለኺ። ካን ፕሮብለም፣ ተዛረቢ። ሕጂ ፅቡቕ ኣሎ? የስ፣ ሕጂ ፅቡቕ ኣለኺ ቤላ። ያ ሕጂ ሲ ኣብ ዝተፈላለየ እንድዩ ዘሎ ከከምቲ ናቱ ሲስተማት፣ ግን ዓይነት ዝወግኣካ ሓኪም ክትፈልጥ ኣለካ። እንታይ ዓይነት መድሃኒት ዝወግእ ዘሎ ክትሓትት ኣለካ። ዋላ ከማን ኣብ ሕክምና ኹን ኣብ ዝተፈላለየ ዓይነት ናይ ቤት ፅሕፈታት መራኸቢታት በይንኻ ክትከይድ የብልካን። እቲ ኣገዳሲ ዝብሎ ኣነ ብቑዕ ሰብ በቃ ኣእምኖ እየ ትብል፣ ቋንቋ ዝኽእል፣ ሕጊ ዝፈልጥ። ቋንቋ ክኢሉ ማለት ሕጊ ፈሊጡ ማለት ኣይኮነን እንድዩ። ቋንቋ ፈሊጡ ግን ሕጊ ዝፈልጥ ከዓ ክኸውን ኣለዎ እየ ዝብል ኣነ ከምዚ። የስ ብራቫ። ነቶም ናትና ኤርትራውያን እየ ዝዛረቦ ዘለኹ፣ ዘመሓላልፎ ዘለኹ ዘረባ ብዝያዳ ማለት እዩ። እቲ ንስኺ ትብልዮ ዘለኺ ኣሎ፣ ርኡይ ነገር እየ ዝብል ዘለኹ ኣነ። ከም ሕቶ ዝሓተኪ ዘለኹ ከዓ ንስኺ ኣብ ነብስኺ ዝረኣኽዮ ዝተዓዘብክዮ ርኡይ ኣሎ ዶ? ናይ ምንታይ ማለትኪ? ናይ ምንታይ ናይ ኣብ ናይ ክታበት ኣብ ዝተፈላለየ ናይ ህፃናት ኹን ናይ ዓበይቲ። እወ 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 እወ፣ እቲ ኣብ ነብሰይ ቅያር ዝረኣኽዎ ወይ ኣብ ካልኦት ቅያር ዝረኣኽዎ ማለትኪ ድዩ ወይ እንታይ ወይ ብጠቕላላ እቲ ሲስተም? ናይ ብሓፈሻ እምበረይ ኣብ ናይ ቆልዑት ዋላ ናይ ዓበይቲ ሲ ኣብቲ ኣዋጋግኣ፣ እቲ ኣዋጋግኣ ሲ ብዙሕ ኣበራት ዘምፅእ እዩ እንዳኾነ ዝኸይድ ዘሎ ከማነ ዝተዓዘብክዎ እሞ እስኺ ዝተዓዘብክዮ እየ ዝሓትት ዘለኹ። ከመይ? Of course፣ እወ፣ ቪድዮ ሰሪሐ እኳ፣ ሰላም ሓፍተይ፣ ቪድዮ ኣለኒ ናይ ከምኡ ክልተ ቪድዮ ድየ ሰለስተ ቪድዮ ሰሪሐ፣ ሰለስተ ቪድዮ ብዛዕባ እዚ ኣርእስቲ ሰሪሐ። Of course ኣነ ክታበት ገለ ኣነ ከም ኣጆና ኣይድግፎን እየ፣ ብሕልፊ ናይዚ ሕጂ ዘምፅዎ ዘለዉ። ብዙሕ ሰብ ከዓ ይሓምም ኣሎ የሕዋተይ። ብዙሕ ሰብ ከማን እቲ ዝተኸተበ ካብ ነብሱ ከውፅኦ ኣለዎ። ኤክስትራ ኣብቲ ኣብ ቪድዮ ኩሉ ገሊፀልኩም ኣለኹ፣ ብመግቢ ብቀመም ክትእዝዝዎ ትኽእሉ። ኣብቲ ናተይ ፔጅ ከማን ኣለኩም እንድሕር ደሊኹም ማለት እዩ። ግን እንድሕር እኹል ዘይብልካ ፋይናንሽሊ ከማን ብመግቢ ብቀመም ብብዙሕ ነገር ካብ ነብስኻ ክተውፅኦ ክትፍትን ኣለካ እቲ ዝገበረልካ፣ ወይ ድማ ነዚኦም ክስታይ ክትሓትት ኣለካ። እዚአን ሃይል ፕራክቲካ ናትዋ ሜዲሲን ከምዚ ናይ ባህላዊ ክስታይ ዝምህራ ኣዞ ፕራክሲስ ዘለዎን እሳተን ከማን ይፈልጣ እየን እንታይ እንታይ ክትወስድ ኣለካ መታን ካብ ነብስኻ ክተውፅኦ፣ ናትካ ኢሙን ሲስተም ክተበርትዖ ኣለካ። ሕጂ ከማን መደባት ገይሮም ኣለዉ፣ ሓድሽ ሕግታት ኣውፅኦም ኣለዉ ናይ ክታበት። ኣነ ጭራሽ ኩሉ ሰብ ኣይድግፎን እዩ፣ ብሓፂሩ መብዛሕትኡ ሰብ ኣይድግፎን እዩ። ሰላም ሓፍተይ ዝበለቶ ክሳብ ሕጂ ከዓ ኩሉ 100 ካብ 100 ምሳኺ ኣለኹ። እዚ እንዳ ሓኪም ኬድካ ማለት ዝሃቡኻ ኣይትብላዕ፣ ዝሃቡኻ ኣይትውሓጥ። ቅድም ፈትሾ፣ ንምንታይ እዮም ዝህቡኒ ዘለዉ? 10 ግዜ ናይ መደንዘዚ ቃንዛ ዶ ገለ ዶ ኣይትውሰድ። ዝኾነ ከኒና ክትወስድ ከለኻ ከዓ ናይ ብሓቂ የድልየካ ድዩ? ብጀካ እዚ ከኒና እንታይ ክትገብር ትኽእል? በርከት መብዛሕትኡ ከኒና ናይዚ ዓዲ ሳዕቤኑ ይገድድ ካብ ጥቕመቱ። እቲ ኣለኩም እንዶ እቲ ወረቐት እሱ ኣንብብዎ፣ እሱ ኣንብብዎ። ዝኾነ ከኒና ነናቱ ክስታይ ኣለዎ። እዚ ቫይታሚን ክትወስድ ከለኻ ቫይታሚን ዲ ውሰድ እንድሕር ኢለካ ግን ከኒና ኣይፈቱን እየ፣ ከኒና ኣይወሓጠለይን እዩ ኣይትበል። እዚ ካልእ ጉዳይ እዩ ቫይታሚን ዲ። ተረዲኻኒ? ግዴታ ከማን ክትወስዶ ኣለካ እንድሕር እምሮኻ ኖርማል ደሊኻዮ። ኣብ ኤውሮጳ እንዳነበርካ ሕቖኻ ከምኡ፣ ስንኻ ከምኡ፣ ፀጉርኻ ከምኡ፣ እዚ ኢሙን ሲስተም ከምኡ። ተረዲኹምኒ? ብሕልፊ ሽኮር እንድሕር ኣለካ ቫይታሚን ዲ ናይ ግድን ግድን ልክዕ ክኸውን ኣለዎ፣ ፅቡቅ ክኸውን ኣለዎ። ብርከ ቫይታሚን ዲ ናትካ እንድሕር ፅቡቅ ዘየለ እቲኣ ሽኮር ከማን ክትብርትዓካ ትኽእል እያ። ብዙሕ ነገር ኣሎ፣ ምስ ብዙሕ ዝተኣሳሰረ እዩ። ኣነ ብቪድዮ ኩሉ ገሊፀዮ ኣለኹ በቲ ዓቕመይ። And እስኻትኩም ጥራይ ክትስዕብዎ ኣለኩም፣ ክትርእይዎ ኣለኩም፣ ክትግደስሉ ኣለኩም። ኣብዚ መመፅኢ ከዓኒ ኣብቲ ቪድዮ ዘሎ ካሴት ክኸውን ኣይክእልን እዩ ኣሕዋተይ። እዚ ከዓ ክርድኣኩም ኣለዎ። ግዜኻ ስለ ዝኸበረ ቪድዮ ከይትርኢ ኣብ ዩቱብ ኣብዚ መፅአ በብሓደ ክምልሰልካ ኣይክእልኒ። እሱ ኦኬ፣ ንገርኒ ሳባ ሓፍተይ፣ ካልእ ኣለኪ? ማይክሮፎን ወሊዕ ክመፅእ። ኣነሲ ኣነ ኣብዚ ሞር ኣብዚ ነዞም ሓደሽቲ፣ ብፍላይ እዞም ሓደሽቲ ንስደት ዝኣትዉ ንዕኦም፣ ነዞም ሓደሽቲ ብስደት ዝኣትዉ ሞር ንሶም ክጥንቀቁ ኣለዎም እየ ዝብል። ኣጋይሽ ዝኾኑ ያ ሓቅኺ። ከይፈለጡ ወይ ከይፈለጣ ኣደ ቆልዑ ድየን ወይ ኣቦታት ቆልዑት ዝሓዙ ዝተፈላለየ ሰብ ብነናቱ መንገዲ እንዲ ዝስደድ ክጥንቀቕ ኣለዎ። ክታበት እዩ ካብ ኣፍሪቃ መፂኹም ክትክተቡ ኣለኩም ትብል ኣርእስቲ ሞር ኣብ ኤውሮጳ ኣነ ዘስተውዓልኩላ ኣላ። እዚኣ ከዓኒ ከም ኤርትራዊት መጠን ኣነ ነቶም ዜጋይ ማለት እዩ ተጠንቀቑ ክብል ፈቱ። ከይሓተትኩም ከይፈለጥኩም ኣይትቀበሉ ወይ ኣይትውሰዱ፣ ወይ መድሃኒት ከኒና ይኹን መርፍእ ይኹን ዝኾነ ዓይነት ግድን ክትፈልጥዎ ኣለኩም፣ ክትሓቱ ኣለኩም። ተርጓሚ ሒዝኩም ምሉእ ብምሉእ ፅቡቅ ዝዛረብ ቋንቋ ሕግታት ዝፈልጥ ሰብ ሒዝኩም ክትከዱ ኣለኩም። በይንኹም ንሕክምና ኣይትኺዱ። ንዝኾነ በቃ ዋላ እንደ ዝተፈላለየ ዓይነት ናይ ሕጊ መራኸቢታት በይንኹም ኣይትኺዱ። ብፍላይ ሞር ተጠንቀቑ ክብለኩም ዝደሊ፣ ኣብ ፌርማ ብሽም ሂቦምና ወረቐት ኢልኩም ኣይትፈርሙ። ግድን ተርጓሚ ሒዝኩም ፅቡቕ ዝዛረብ ሕጊ ዝፈልጥ፣ ተርጓሚ ምዃኑ እኹል ኣይኮነን። ሕጊ ዝፈልጥ ሰብ ሒዝኩም ክትከዱ ክትክእሉ ኣለኩም። ፈርሙ ተባሂልኩም ኣይትፈርሙ። እምቢ ክትብሉ መሰል ኣለኩም። ከይፈለጥኩም ከይተረዳእኩም ኣይትፈርሙ። ከይፈለጥኩም ከይተረዳእኩም ከዓኒ ብሽም ኢሎምና ኢልኩም፣ ሓኪም ዝበለካ ኩሉ ነገር ትገብር ማለት ኣይኮነን። ክትፈልጦ ኣለካ። ሓኪም እውን ሰብ እዩ፣ ይጋገ እዩ። ዘይጋገ ፍጡር የለን። ክተረጋግፆ ክትክእል ኣለካ። እቲ መድሃኒት ብሓቂ ተረዲእካ እሱ ድዩ ስኻ ደሊኻዮ ዘለኻ ክትፈልጥ ኣለካ ቅድሚ ምውሳድካ። ሞር ከዓኒ ኣብቶም ህፃውንቲ ተጠንቀቑ። ክታበት እንታይ ዓይነት እዩ፣ እንታይ ሳዕቤን የምፅእ፣ ክትወስዶ ዘለካ ሕጅን ዘይብልካን ከዓ ክትፈልጡ ኣለኩም። ወነቶም ቆልዑት ከዓ ክትሓትሎም ክትፈልጡን ኣለኩም እየ ዝብል። ኣሰይዳ ንፍዕቲ፣ ፅቡቅ ጌርኪ ገሊፅኪ፣ ብራቫ። ያ በቃ ናይ ሰላም ስምዑ። ያ እንኳዕ ከማን መፃኺ ሰላም ሓፍተይ። ኣገዳሲ እዩ እዚ ትብሎ ዘላ ኩሉ። ኣይተኣምንንን ሰላም ሓፍተይ፣ ቅድሚ ወርሒ ገለ ዝኾን ሓንቲ ሓበሻ ርእያ ምስ ወዳስቲ ኣብኡ ከለኹ ኣለለያ ሓዳሽ ምዃና ምሽ ኣለኪ። ሰብ ብጣዕሚ ደስ ይብለካ ክትሪኦ ከለኻ ከምዚ እንታይ ኣነስኒ ኣብኣ ከለኹ ፈሊጠ ኣብዚ ቀረባ ኣዋርሒ ከም ዝመፀት ተረዲእክኒ። ሕጂ ኣብ ባቡር እንደ ርእያ ሽዑ ኣጋጣሚ ከዓ መሊሰ በቲ ባንሆፍ ክኸይድ ከለኹ በቲ ፍራንክፈርት ነይሩ መሊሰ ንዓ ይረኽባ ኣለኹ። ሽዑ ክትምለስ ርእያ ኣነ ከዓ ገና ናብ ካልእ የላግስ ነይረ። ዋ ሕጂ ደኣ ትምለስ ኣለኽ ናብቲ ዓዲ ኢለያ፣ ናብ በቲ ዝመፃናዮ ከተማ ማለት እዩ። ወይ ምለስ ኣለኹ እዚኣ እንድያ ዝስደድ ነይራትኒ ገለ ኢላትኒ። ሓዳሽ ኢኺ ምሽቶ ኢለያ፣ ክንደይ ጌርክ ድየ ገለ ኢለያ፣ ክንድዚ ገይረ ኢላትኒ። ሕጂ ኤኒዌይ ናይዚ ክታበት ተዛሪበያ ብሰንኪ ሓዳሽ ምዃና ኣይፈልጣ ኣይጥይቓ። በጃኺ ከምዚ ከይብሉኺ ገለገለ ኢለያስኒ። እውይ ሓቅኺ ንዓይ እኳ እንድዒ ኣይሓተቱንን። ጥንስቲ ነይረ ዶ? እስከ ማይክሮፎን ኣጥፍእያ በጃኺ። ውይ Ich kann mich konzentrieren. Danke. ንዓይ ኣይሓተቱንን። ነቲኦም ካልኦት ምሳይ ዝመፁ ግን ሓዳሽ እንድያ ካብ ሊብያ መፅያ፣ ኩላቶም ተኸቲቦም እዮም ኣይትብለንን። ኦ ናይ በሊ በጃኺ፣ ክስታይ ቪድዮ ኣለኒ እሞ እሱ ከዓ ፈትሽዮ እሞ ስደድሎም እንተተኻኢሉ የውፅዎ ገለ ኢለያ ማለት እዩ። ኤኒወይ ኩሉ ክታበት ክፉእ ማለት ኣይኮነን። ሕጂ ንኣብነት እዚ በዓል ፖሊዮ ኣብ ዓድና ከማን ኣሎ ኣሎ ገሊኡ ናይ ቀደም ክታበት እሱ ማለት ኣይኮነን። እዚ ሓደሽቲ ከምዚ ናይዚ 2020 ብዘይ ሽሙ ምጥቃስ፣ በዓል እሱ ነብሲ ወከፍ ዝሓቱኻ ወይ ክኸትቡኻ ዝደለዩ ክትሪኦ ኣለካ። ሓቃ እያ። ናይ ትካል ናይ መንግስቲ ክትከይድ ከለኻ ብሕልፊ ናብ እንዳ ወተሃደር ከዓ ካልኣይካ ሒዝካ ኺድ። ኣብ ካልእ ቪድዮ ገሊፀዮ ኣለኹ ስለምንታይ እንታይ ሕጂ ኣብዚ ክደጋግሞ ኣይደልን እየ። ሆስፒታል ክትኣቱ ከለኻ ኦፕሬሽን ድሕር ኣለካ በይንኻ ኣይትኺድ። ካልኣይ ሰብ ከም ዘለካ ኣፍልጦም። ሕጂ ኣብ በዓል ሚዩኒክ ኣብዚ ከማን ብሕፅር ዝበለ ክነግረኩም ቪድዮ ክሰርሓላ ደልየ ነይረ ኣይሰራሕኩላን። ኣታ ክንደዮም 18 ድዮም ንለሶ ጌጋ ይኽልኣለይ ወይ 30 ድዮም ኣይዝክራን እየ። እቲኣ ቪድዮ ግን ሴፍ ገይረያ ኣለኹ። ዝረኣያ እቲኣ ቪድዮ ንገሩኒ። ክንደይ ሓካይም ተታሒዞም ኣለዉ ብመንግስቲ። እዚኦም ሓካይም ኣብ በዓል ሚዩኒክ እንታይ ይገብሩ ነይሮም? ንሰባት ኩሊት ናቶም ዝደለዩ፣ ኩሊቶም ይወስዱ ነይሮም። ሕሰብሉ። እስኻ ሆስፒታል ከይድካ ኣብ ምዕቡል ሃገር ስኒ ኣብ ሊብያን ሰሃራን ሰጊርካ ዝመፀኻስ ኣብኡ የፍርሓካ ነይሩ ወይ ሲናይ በዓል ግብፂ ክትሓልፍ ወይ እስራኤል ክትከይድ ሲናይ መገዲ ኮሚታት ነይሩ ገበን ምሽቶ። ኣብዚ ከዓ ኣብ ሆስፒታል ኣቲኻ ከለኻ ሕጂ ቅድሚ ወርሒ ድዩ ገለ እዚ ጉዳይ ኣብ ሙሉእ ዜና ነይሩ። ሓደ ሓደ ግበሩ ዝሰማዕኹሞ፣ ክልተ ዘይሰማዕኹሞ መታን ክፈልጥ ትከታተሉ ዲኹም ዜና? ሙሉእ ጀርመን በቃ ፈዚዙ እዩ ጀርመን ዘሎ። ኣብ ጀርመን ከምዚ ክርከብ ኣይትሓስብን ኢኻ ነርካ። ግን ክነግረኩም ኣብ ሚዩኒክ ጥራይ ኣይኮነን። ቅድሚ ሕጂ ኣነ ኣብ ካልእ ሰሚዐ ኣለኹ። ኣብ ዩቲዩብ ከማን ክንደይ ብዛዕባ ከምዚ ኣሎ ኣብኡ ኣብቲ ኮመንት እንድሕር ኣንቢብካ ኣብ ፍራንክፎርት ከባቢ ይሰርሕ ነይረ ከምኡ ዘንበብኮ ባዕለይ ክዛረበሉ ኣይክእልን እየ፣ ግን ኣብኡታት ከማን ኣሎ ይብሉኻ። ንመን እዮም ከ ኩሊቱ ዝወስዱ? ነቲ ሰብ ዘይብሉ። እስኻ ጥልጢል ኢልካ በይንኻ እንድሕር ኬድካ ሰብ የብለይን ከ ኣይትበል። ተረዲኹምኒ? ቢኮዝ ሰብ እንድሕር ዘይብልካ መን ክሓተልካ፣ መን ክጣበቐልካ? ተረዲኹምኒ? ሶ ሕጂ ብምንታይ ክራይቴርያ እዮም ከ ዝመርፁኻ? ናትካ ኩሊት ይደልይዎ ድዮም ኣይደልይዎን? እዚኣ ክብለካ ኣይክእልን እየ ኣነ። በቲ ደምካ ድዮም፣ በቲ ናትካ ስፖርቲቭ ምዃንካ ዲኻ፣ በቲ ጥዕናኻ ድዮም? እዚታት ክፈልጦ ኣይክእልን እየ። ኣባ ኢማጂን እቲ ገንዘብ ከኒ ብክስታይ ገይሮም እዮም ዝረኽብዎ ነይሮም። መታን ከይፍለጡ ኣብ ናቶም ባንክ በዚ ክስታይ ገይሮም ይቕበልዎ ነይሮም። ቢትኮይን፣ ክሪፕቶ ከረንሲ ገለገለ ኢሎም ኣጣፋፊኦም ኣብቲ ሆስፒታል ናቶም ሰባት ክስታይ ገይሮም እንታይ ዝበሃል ኦፕሬሽን እንዳገበረ በቃ ዓሪፉ ኣይተሰማምዖን ይብሉኻ። ለካስ እሳቶም ኩሊትካን ገለን እዮም ወሲዶሞ። ገሊኦም ቆለውዕ ዝጠፍኡ ከማን ንኸምኡ እዮም፣ ኩሊቶም ይወስድዎም እዮም። ቀቲሎም ጥራይ ኣይኮኑን ክስታይ ዝገብርዎም። ብዘይ ምክንያት ኣይኮን ቆለውዕ ኣብዚ ዓዲ ዝጠፍኡ። ኣብ ሙሉእ ኤውሮጳ፣ ኣብዚ ዓዲ ጥራይ ኣይኮን፣ ኣብዚ ዓዲ ከባቢ 19,000 እዮም። ሕጂ ኣብ ኣሜሪካ ከምዚ ዓይነት ከም ዘሎ ከማን ቅድሚ ሕጂ ሰሚዐ ኣለኹ። ኣብ ሆስፒታል እቲኦም ሓካይም ንባዕሎም ስኒ ከምኡ ሚኒ ጆብ ማለት እዩ ዝሰርሑ። ብጀካ እቲ ስርሖም ናይ ሕክምና ካልእ የዋፍሩ ማለት እዩ። ተረዲኹምኒ? እዚ ከዓ ከፍርሓኩም ኢለ ኣይኮንኩን ዝነግረኩም። ናይ ብሓቂ ዝተፈጸመ ትሩ ክራይም፣ ናይ ብሓቂ ዝተፈጸመ ገበናት እዩ ኣብዚ ቀረባ ግዜ እዚ። ስለዚ ሰላም ትብሎ ዘላ 100 ካብ 100 ጽቡቕ ኣለኺ። ሕጂ ኩላትና ክንፈርሕ፣ ሆስፒታል ኣይንኺድ ገለ ማለት ኣይኮነን፣ ሕክምና ኣይንኺድ ማለት ኣይኮነን። ግን ኦልዌይስ እቲ ዘሎ ኣብ ዓለም ክትፈልጦ ቅሩብ ክትከውን ኣለካ። ተረዲኻኒ? ጀስት ቅሩብ ክትከውን ኣለካ እቲ ዘሎ ኣብ ዓለም ክንፈልጥ። ኤንድ ብርክ ገሊኹም ከምዚ ገለ እንድሕር ኢለኩም፣ ካባይ እንድሕር ዘሰማዕኹሞ ደኣ ካብ መን ክትሰምዕዎ? ያ፣ ስለዚ እንድሕር ከምኡ ኢለኩም ኣይተፍርሕና፣ ኣይተባዝሕዮ ገለ። ናይ እቲ ፍርሓት ናትካ ከዓ ኣብ ከምኡ ክስታይ ታቦ፣ ገጻይ ታቦ። እቲ ዘሎ ክንፈልጦ ኣለና። ጥዑም ኣይኮነን፣ ግን ምፍላጡ ከዓ ኣገዳሲ እዩ ኣሕዋተይ። እንድሕር ፈሊጥካ ጸኒሕካ ከዓ ክትቀራረብ ትኽእል ኣብ ዝኾነ፣ ወይ ንኣሕዋትካ ክትመክር ትኽእል። You know፣ ከምኡ ከዓኒ ናይ ከኒና ገለ ኢለኩም እየ። መሓዛይ ኒድሪግ ብሉድ ትሩክ እንታይ ማለት እዩ? እዚ ታሕቲ ደም ዋሕዲ ነይርዋ። ሕጂ ሓኪማ ግን ዘይከውን ሓፍ ዘይብል ከኒና ሂባታ፣ ናይ ካንሰር ሂባታ። እሱ ምስ ወሰደቶ ከዓ መሊሱ ፅርውርው ኢልዋ። ድቃስ ንድቃስ ኮይና። ሽዑ ኣነ ኣጋጣሚ ድሕሪ ስራሕ ይኸዳ ኣለኹ። ቅድሚ 2020 እዩ ነይሩ፣ ቅድሚ እቲ ክስታይ ምጅማሩ፣ ወርሒ 2 ገለ ይኸዳ ኣለኹ። ዋሕዲ ደም፣ እወ፣ ዋሕዲ ደም ኣብ ስራሓ ፅርውርው ኢልዋ። ሕጂ ኤኒወይ ድሕሪኡ ሓኪም ምስ ከደት ከኒና ሂባታ። ሽዑ ይብላ ኣለኹ፣ እዚ ደኣ እንታይ እዩ? እዚ ወሲደስኒ ኣጆና፣ በቃ ሕጂ ክስታይ መሊሱ ገዲድኒ ትብለኒ። እንታይ ድዩ እዚ ደኣ ገለ ኢለ፣ ኣነ ከዓ ኩሉ ግዜ ምንባብ ይፈቱ። እንታይ እዩ እስከ ርእኒ ኢለያ። ዋ፣ እንታይ ዲኻ ሓሚምኪ ኢለ ሰንቢደ። እንታይ ዳኒ እዚኣ ጓል ገለ ትሓብኣለይ ኣላ። ወላ ሓደ ሓመምኩን፣ ኣነ ደኣ እንድዒ ደም ዋሕዲ ኣለኪ ኢሎምኒ ኢላትኒ። ዋ፣ እሞ ሓቅኺ ዲኺ ወይ ትሓብእለይ ኣለኹ? ዋ፣ እንታይ ኢለ ክሓብኣልኪ? እሞ እዚ ከኒና ደኣ ናይዚ መወዳእታ ደረጃ ካንሰር ዝሓመሙ እንዲኺ ትወስዲ ዘለኺ ኢለያ። እንታይ ትብሊ ኣለኺ ኢላ ሰንቢዳ። ኩሉ ሃይላይት ገይረ መታን ክትኣምነኒ፣ ናታ ማለት ነዊሕ ኣይገበረት ንሳ ኣብዛ ዓዲ፣ ሶ ኣርእየያ ማለት እዩ። ሽዑ ትብለኒ፣ እዋ፣ ኣቲ እንታይ ደኣ እዚ? ስለምንታይ ደኣ ነቲ ክስታይ ሓኪም ከምኡ ይህብኒ? ዋ፣ ኣነ ክብለኪ ይክእልኒ እየ። ግን ቢዝነስ እዩ፣ ቢዝነስ እዩ። ፐርከ ይፈልጥዮም ሓካይም እስኻትኩም ከም ዘይተንብብዎ። ተጋጊ ኣነ ኣይብልኒ እየ። ሓቂ ክብለኩም ተጋጊ ኣይብልኒ እየ። ፐርከ ገሊኦም ሓካይም ብዙሓት ከማን ክስታይ ኣለዎም፣ ብውሽጢ ስምምዕ ኣለዎም። ክንድዚ እንድሕር ፅሒፈ ንናተይ ሰባት ዓሚላት ክንድዚ ክቕበል እየ ገንዘብ። ብኻልእ ከዓ እዮም ዝቕበልዎ። ስቱፒድ ኣይኮኑን በዚ ናይዚ ዓዲ ክቕበልዎ። ተረዲኹምኒ? ተረዲኹምኒ? ተወሳኺ ናብቲ ደሞዞም ኣሎ ማለት እዩ። ተወሳኺ ንደሞዞም ማለት እዩ። ወይ ገሊኦም ኣየር ክስታይ ይገዝእሎም። እንታይ ዝበሃል? መታን ከይፍለጥ ህያብ ይገዝእሎም፣ ከቢድ ህያብ ይገዝእሎም። ተረዲኹምኒ? ከምዚ ንኣብነት መገሻ ናብ በዓል ኣውስትራልያ ድዩ ገለመለ ምስ ሙሉእ ፋሚሊ ናቶም ገለ ይገዝእሎም። እንድሕር ከምቲ ዝደለይዎ። ፋርማ ኢንዳስትሪ ብጣዕሚ ፓወር ኣለዋ፣ ገንዘብ ኣለዎም ከዓ ካብ ኩሉ። ተረዲኹምኒ? ሕጂ ንዖም ኣይግድሾም እዩ ክንደይ ሰብ ድሕሪኡ ይሓምም። ንዖም ዝግድሾም ክንደይ ቁፅሪ ጥራይ ፅሒፎም፣ ሽዑ ክትከስያ ኣለኪ ኢለያ። ብጃኺ ክሰስያ ናብ ኣኦካ ከይድኪ ናብቲኦም ኢንሹረንስ ከይድኪ ክትነግርላ ኣለኪ ኢለያ። እንዳኒ ኢላትኒ፣ እሞ በጃኺ እስኺ ዶ ትገብርዮ ገለ? ኦ፣ ግዜ የብለይን። ኣይንፋኽ እዚኣ ሓኪም እዚ ኣዚዛትለይ ከምዚ ሕማም ነይርኒ ጥራይ ክትብልዮም ኩሉ እሳቶም ሽዑ ጠልጠል ከብልዋ እዮም። ብርክ ከምኡ ከዓ ክንገብር ኣለና። እስኻ ትነግሮም ጠበቓ የድልየካ፣ ገለ የድልየካ፣ ግን ንዓኻ ወላ ሓደ ይከፍሉኻን እዮም። ባይ ዘ ወይ ሜይቢ ግን ተጎዲኤ ድሕሪ ዕግርግር ኢልኒ ኢላ ከማን ክትከሳ ምኸኣለት ነይራ። እሳ ከማን ክትከሳ ምኽኣለት ነይራ። ግን ኣበይ ንገብሮ ንሕና ከምዚኢታት? ብርከ ሓደገኛ እዩ ንነብስኻ። ከምኡ እንድሕር ረኺብካሎም ከዓ ክትሓድጎም የብልካን። ክትከሶም ኣለካ። ባይ ዘ ወይ ሬሹት እንድሕር ኣድሊኩም ከማን ኣብ ከምኡ ከማን ኮንታክት ክትገብሩኒ ትኽእሉ ኢኹም። ኣብ ከምዚኢታት ከዓ ሬሹት እንድሕር ኣድሊክ ኣለካ ብጣዕሚ ፅቡቕ እዩ። በርከ ጠበቓ እሳቶም እዮም ዝኸፍሉልካ። እስኻ ከዓ ወርሓዊ ያ ከባቢ 25 ዲኻ 28 ወይ ገሊኡ ከዓ 19 ከከም እቲ ኮንትራት እስከም ትኸፍኣን እንታይ እንታይ ኢኻ ትደሊ፣ እንታይ እንታይ ከም ዝደሊ ወሳኒ። ኤኒወይ ደሓን ከባቢ 25 ንበሎ፣ ማክሲሙም 30 ወይ ትሕቲኡ ከማን። ገሊኦም 18 ዝኸፍሉ ከማን ጥራይ ኣለዉ። And ያ ከምኡ ክትገብሩ ኣለኩም። ሬሹት እቲኦም ንመን እዩ ዘድልዮ ገለ ከዓ ኣብ ካልእ ቪድዮ ገሊፀ ኣለኹ። ነዊሑ ንኩላትኩም ኣድልየኩም ማለት ኣይኮነን፣ ግን እቲኦም ስራሕ ዘለኩም ድዩ ገለ ግን ኣገዳሲ እዩ። ቀንዲ ግን እቲኦም ካልኦት ከዓ ምስቲ ናትኩም ኩነታት ኣብ ክስታይ ኤክስትራ ቪድዮ ሰሪሐ ኣለኹ። ንመን እዩ ዘድልዮ? ብናተይ ርእይቶ በርከ ትሕቲ መንግስቲ እንድሕር ኣለኻ እኳ ክበዝሓካ ክእል እዩ ማለተይስ ወፃኢ ከይበዝሓካ። ብዘይ ብኡ ከዓ እሳቶም ይሕግዙኻ እዮም፣ ይኸፍሉልካ እዮም እንድሕር ገለ ኮይንካ። ግን እንድዒ ተመራፂ እዩ ግን ክህልወካ በርከ ኩሉ ግዜ ክድውለሎም ከዓ ትኽእል ኢኻ ሕቶ እንድሕር ኣለካ፣ ዝኾነ ሕቶ እንድሕር ኣለካ። እሺ ወይ ጉድ። መቸም ኤኒወይ እዚኣ እንደ ክነግረኩም ደልየ ሕጂ ይኣኽለና። እዚኦም ኣብዚ ታሕቲ ሓቲትኩም ዘለኹም ከዓ ሓቂ ሓይሽ፣ ኣነ ነዊሕ ንሳባ ሕጂ ስለምንታይ ተቐቢለያ ኣሕዋተይ? ሳባ ጓላ ተወሲዳ ኣላ ብመንግስቲ ጀርመን። ነዊሕ ጌራ ከዓ መስክነይቲ ዕድል ኣይገበረትን። ብእዋኑ ከዓ ጥዑይ ሰብ ኣይረኸበትን ሳባ። ከም ገለ ከዓ እንድዒ ብጣዕሚ እዩ ዘሕዝነካ ኩሉ ናይ ጓላን ናታን። እሳን ጓላን ንኣሽቱ እየን፣ ክልቲኤን ክፍተዋኻ ማናቱ እየን ዝመሳ። ኣብቲ ስእሊ ክሪአክን ከለኹስ ኣሕዋት ኢኽን ትመስላ ክትፍተዋኻ። ኤኒወይ ኣይ ሆፕ ኩላትኩም ከዓ ጸሎት ግበሩላ ኢኹም ነዚኣ ንእሽተይ ሓፍትና ጓላ ኣብ ኢዳ ክትምለስ። ከምዚ ዝረኣኹማ ብጣዕሚ ሴልፍስብቡስት እያ፣ ብጣዕሚ ብርትዕቲ ጓል እያ። ኣዘራርባኣ ገለ ኣወዳድቓኣ ኩሉ ብጣዕሚ ብነብሳ ዝትተኣማመን ኣደ እያ። ሕጂ እቲ ምውሳዶም ነዚኣ ቆልዓ ከማን ብጣዕሚ እዩ ዝገርመካ። ግን ሳምታይምስ ከዓ እንታይ ኣሎ ኣሕዋተይ መሲልኩም፣ ክስታይ ክንከውን ኣለና። እዚኣ ከዓ ንሳባ ነጊረያ እንዴ ክደዋወል ከለኹ ምስኣ እቲ ናታ ባህሪ ደስ እንዲ ዝብለካ ብስ ነብሳ ተኣማሚና ትኸይድ መንእሰይ። ግን ሳምታይምስ ከዓ ምስቲ ኩነታት ክትከይድ ኣለካ። ከምዚ ማራ ኮንፊደንስ እንድሕር ኣለካ ከዓ ትሕቲኦም እንድሕር ኣለካ ከዓኒ ሓፍ ሓፍ ክትብለሎም ጀሚርካ ኣብ ከምኡ ከዓ ግዜ ፖዚቲቭ ኣይኮነን እዩ ኣሕዋተይ። You know፣ ካብ ኩሉ ካብኦም ብብዝሒ እንድሕር የድልየካ ኣሎ። ሕጂ ናይ ሳባ ሕጂ ሳምታይምስ ኣብ ከምዚ ምብፅሓ ምስ እዚኣ ጓላ ቅንኢ ናይቲኦም ሰባት ኮይኑ ይስምዓኒ ካብ ርሑቕ። በቲ ዕላላ በቲ ዝነገረትኒ ገለ ተረዲኹምኒ። በርከ ኣብ ገሊኡ ሕጂ እሳ ማራ ክስታይ በቲ ሳባ ሓፍተይ፣ ኣይ ሆፕ ኢትስ ኦኬ ከምዚ ምዝራበይ ንፅቡቕ ኢለ እየ ዝዛረቦም ዘለኹ ትምህርቲ ክኾኖም። ምስቲ ኩነታት ክትከይድ ክትፍትን ኣለካ። ተረዲኹምኒ። ሕጂ ከምቲ እሳ ዘዕለለትኒ ሕጂ ኣይዝክሮን እየ እምበር ፅቡቅ ገይረ ግና ነጊረያ ነይረ። ኣብ ከምዚኣስ ሱቕ ክትብሊ ምስ ሓሸኪ ነይሩ፣ ኣብ ከምዚኣስ ንክትጥንቀቂ ኣለኪ ይብላ ነይረ ማለት እዩ። ተረዲኹምኒ። እስከ ከምቲ ተጋጊኺ እንድሕር ኢልክኒ ንገረኒ እንድሕር ተጋጊ። እንታይ ኢላ መሲልኩም መጀመርያ ኣብ ቀልጢፋ ምስኦም ተኻቲዓ ተረዲኹምኒ። ኣብ ክንዲ ቀልጢፋ ጠበቓ ትሕዝ ከዓ ምስኦም ሰሓቦን ጉተቶን በፂሓ ተረዲኹምኒ። እዚ ሕጂ ንኣብነት ብሕልፊ ኣብ ከምዚ ክስታይ እንድሕር በፂሕኻ ንሓላፊት ናትኩም ክነግረልኩም እየ ክትብል ኣይትኽእልን ኢኻ። ካብ ኩሉ ትሕቲኦም እንድሕር ኣለኻ፣ ገና ኣብ ዕቑባ፣ ገና ኣብ ካምፕ ኣለኻ፣ ገና ገዛ የብልካን፣ ገና ናትካ ስታቱስ ፍሉጥ ኣይኮነን። ከምዚ ሓፍ ሓፍ እንድሕር ኢልካዮም ብኻሊእ እዮም ዝመፁኻ። ሽዑ ህልኽ ዓይነት ክሕዞም ይኽእል እዩ። ሕጂ ናይ ብሓቂ ህልኽ ጥራይ ድዩ ከምኡ ገይርዎ ናይ ሳባ? ካብ ርሑቕ ክመዝኖ ይክእልን እየ። ግን ኣብ ከምኡ ከዓ ክንጥንቀቕ ኣለና። መሰለዩ መሰለዩ ከምኡ ዝበሃል ነገር የለን። እሳቶም ትሕቲኦም ኢና ዘለና ንሕና፣ ተረዲኹምኒ? ቀስ ኣብ ገሊኡ ቀስ ክትብል ኣለካ። መኣስ ኢኻ ከዓኒ ናይ ብሓቂ ኣፍካ ከፊትካ ክትዛረቦም ትኽእል? መኣስ ኢኻ ከዓኒ ጠበቓ ቀልጢፍካ ክትሕዝ ዘለካ? ብርክ ጠበቓ ሒዝካ ማለት ንዓኻ ፕሮቴክሽን ማለት እዩ። ተረዲኹምኒ? በይንኻ ክትካትዖምን ምስ ጠበቓ ክትካትዖምን ከዓ ሰማይን ምድርን እዩ። ኣብ ገሊኡ ኣነ እንታይ ኣስተብሂለ ኣብ ደቂ ዓደይ፣ ሶ ኣብ ገሊኡ ጠበቓ ዘድልዮም ጠበቓ ኣይሕዙን። ኣብ ገሊኡ ጠበቓ ዘየድልዮም ጠበቓ እንተሒዞም ከማን ዘጋድዶ እቲ ጉዳይ ጠበቓ ይሕዙ። ተረዲኹምኒ? ኣብዚ ከዓ ክንጥንቀቕ ኣለና። መኣስ ክነፅንዖ ኣለና። ሕጂ ንኣብነት ናይ ጀርመን ወረቐት እንድሕር ደሊኻ ናይ ግድን ጠበቓ የድልየካ ማለት ኣይኮን። ካብ ኩሉ ቀልጢፍኩም ጠበቓ ይትሓዙ። ወይ ዝጓሓፍ ገንዘብ ጥራይ እንድሕር ኣለካ ግበር ከምኡ። ወይ ሰበይትኻ ክተምፃ እንድሕር ደሊኻ ቀልጢፍካ ጠበቓ ይትሓዝ። በርከ ጠበቓ ቀልጢፍካ እንድሕር ሒዝካ በል ህልኽ እዩ ዝሕዞም። በርከ you know already ብጠበቓ ተዓጢቕካ ትመፆም ኣለኻ። ነገር ደሊኻ ኣለኻ። ነገር ኖኖ ከይበሉኻስ ጠበቓ ስለምንታይ ትሕዝ? ንእግባይ ኢልካ ገሌኻ ክትሕዝ ዝግባኣካ። እዚኣ ከማን ኣብ ክንደይ ቪድዮ ኢለያ ኣለኹ። ኣብ ቀረባ ግዜ ግን ሓደ ሰብ ከምኡ ሓቲትኒ ብገለ መገዲ መኣስ ኢኻ ክትሕዝ ዘለካ ጠበቓ ገለ። ኤኒወይ ኣብቲ ዘድልየካ ኢኻ ክትሕዝ ዘለካ ጠበቓ። ስቕ ኢልካ ገንዘብ መጥፍኢ ጥራይ እዩ። ተረዲኹምኒ? ስለዚ ኩላትኩም ኣብዚኣ ዘለኹም ሕጂ ንሳባ ኩላትና ጸሎት ንግበረላ። ኩላትና ከዓ ያ ሓሳባታ የስምረላ ኢልና ክስታይ ነፋንዋ ማለት እዩ። I really really hope ጓልኪ ኣብዚ ሓደ መዓልቲ ብሓንሳብ ድምፃ ኣልሜኖ ክንሰምዓ እንድሕር ክተርእያ ዘይደለኺ ወጤባ ብሓንሳብ ክንርእየክን ብሓፂሩ ደስ ይብለና ሳባ ሓፍተይ። እሺ ሕራይ ኦኬ፣ ስራሕ እያ ዘላ ድሓን ኣብ ስራሕ። ከምዚ ምሻሎ ሕስድና እዩ ከምኡ ግቢርወን። ከምኡ እዩ እቲ ሓቂ ሪያሊቲ ማለት እዩ። ብሕብሪ ምፍላይ እዩ ከምኡ ግቢርወን። ኩሉ ሰራሕተኛ ናይ መንግስቲ ከዓኒ ብውሽጡ ፅላኣት የብሉን ማለት ኣይኮነን። ዘለዎም ኣለዉ፣ ዘይብሎም ኣለዉ። ስለዚ ንዓይ ከዓ ካብተን ፅላኣት ዘለወን ስለ ዘጋጠማኒ ያ ናተይ ብሕብረይ እዩ እቲ ምፍላይ ጀሚረንኦ። ኣፍሪቃዊት እያ፣ ከምዚ ከምዚ። እታ ንባዕላ እታ ጀማሪት ንባዕላ ስደተኛ እያ፣ ከምኡ ኢላ ዝጀመረት ዜግነት ዝወሰደት ኮይና ካብኡ እቶም ደቀባት ዘይኮነ ኔጋቲቭ ኢንፎርሜሽን ክተመሓላልፍ ክኢላ ማለት እዩ። እወ እወ ማዕረ። ወረቐት ዜግነት ስለ ዝሓዘት ንዕኡ ተኣማሚና ዝገበረቶ እንድዩ። ኦልሬዲ ንሳ ከዓኒ ብቲ ተግባራ ተፈሊጡ ፈሺላ እያ። ቀዳማይ ኩሉ ግዜ ስቴፕ ኣለዎ እንድዩ። ንሕጊ ክትቀርብ ከለካ ስቴፕ ኣለዎ። እሳ በቲ ዝበለቶ ሓበሬታ ጸለመ ስለ ዝኾነ ማለት እዩ። ተኣሚናትሉ እያ ጌጋ ንሳ። ንኽትቅጻዕ ግን ክትከስዮም ኣለኪ እንድዩ ትርእስቲ፣ ከምኡ እዩ ነይሩ። ኣነ ግን ምክሳስ ኣነ ክከስስ ተኮይነ ኣብቲ ናይ ናተይ መሰል ናይ ውሉደይ ክሓትት እንከለኹ ምስ ዘየማልኡለይ ክኸሶም መሰለይ እዩ። ኣነስ ሓበጉተቶ ምክሳስ ምብኣስ ኣይፈቱን እየ ብባህሪአይ። ኩሉ ግዜ ትሕትና ኣለኒ፣ ሰብ የኽብረ እየ። ክብረቱ ግን እንድሕር ዶብ ዝሰግር ኮይኑ ከዓ ዋላ ወደባት ይኹን ዶብካ ፍለጥ፣ ትጋገለኻ ክብሉኻ ኦልዌይስ ንመሰለይ መሰል ጓለይ ደው ክብል መሰለይ እዩ። ዋላ 1000 ግዜ ደኣ ይምፃ እዮም እምበር ንመሰለይ ግሂሱ ዝኸይድ ሰብ ኣየፍቅደሉን እየ። ብራቮ ያ። ኣነ ናተይ ሪያሊቲ ኣነ ነቓፀ እዚ ናተይ እዩ። ኣብ ሓቂ እየ ነቓፀ ተራር እየ፣ ኣብ ሓቂ እየ ከዓ ተራር። ብኸምኡ ምዃነይ ፅላኣት ብዙሕ ፀላኢ ኣጥርየ ማለት እዩ። ኣብ ዝተፈላለየ ብዙሕ ከዓ ፈታዊ ጥርየ። ግን ኩሉ ግዜ ውዒሉ ሓዲሩ ሓቂ እዩ ዝዕወት። ንግዚኡ እዩ ሸንኮለል ዘብለካ ናይ ክፍኣት ሰብ። የስ ንፍዕቲ፣ ሓቅኺ ሓቅኺ ኒኖ ፅቡቕ ኣለኺ። ናይ እወ ከምኡ ክስታይ ኺ ደስ ይብል እዩ እቲ ናትኪ ባህሪ። ብሓፂሩ ኣብ ገሊኡ ጥራይ ክትጥንቀቕ ኣለኪ። ከምቲ ብኣምሆይ ዝያዳ ምሽ ዕሊልና ኣይዝክሮን እየ ገለገለ ኢልክኒ ምሽ ኦይ ኣብዚኣስ ከምዚኣ ምስ ሓሸትኪ ነይራ ገለገለ ኢለኪ ምሽ። ሕጂ ናይዚኦም ዓዲ ባህሪ ስለ ዝፈልጥ እየ ኣነ ከምኡ እምበር ብጣዕሚ ፅቡቕ ኣለኺ። 100 ካብ 100 ምሳኺ ኣለኹ። መብዛሕትና ኤርትራውያን ከዓ ከምኡ ኢና። ውይ ዝትንክፈና ኣይንፈቱን ኢና። ውይ ምሳና ኣይበኣስ ኢኻ ትብል ምሽ ኣለኪ። ከምዚ ሰላም ንፈቱ ኢና፣ ክብረት ኣለና ማለት ንኽብር ኢና ንሰብ። ግን እንድሕር ቁሩብ ተተንኪፍና ውይ ብጣዕሚ ክስታይ ኢና መብዛሕትና። እንድዒ ኣብ ደምና ይመስለኒ፣ I don't know፣ ከምኡ ኮይኑ ይስምዓኒ። ኤኒወይ ስለዚ ይርድኣኒ እዩ፣ ቶታሊ ይርድኣኒ እዩ። ኣጆኺ ጥራይ ክንብለኪ። እዚ ኣብ ደምና ዘሎ እዩ ማለት ሓቂ ኢና፣ ኩሉ ግዜ ሓቂ ኢና ነቐድም። እዚ ከም ኣነ ብተፈጥሮይ እንታይ ዝበሃል ምምስሳል ወይ ምልምላም ኣብ ሓሶት ኣይፈቱን እየ። ኔቨር፣ ክሳደይ ዋላ ትበተኽ ኣይፈቱን እየ። ከምዚ ምምስሳል ዝብል ኣርእስቲ ብሓሶት ክሳደይ ዋላ ብትኾ ኣይፍቅድን እየ። ስለ ሓቂ ዋላ ኩሉ ሰብ ብፅላእኒ ዋላ በይነ ይትረፍ ኩሉ ግዜ ሓቂ ምስ በልክ እየ። ሕጂ ምስ ከምዚ ኣለዉ ሓቂ ዘይደልይዋ ሰባት፣ ብፍላይ ኣብዚ ዘለናዮ እዋን ግዲ እቲ ትንቢት ተፈፀሚልዎ ኮይኑ በዚሖም ኣለዉ። በቃ ዋላ እቲ ፈታውየይ ትብሎ ቅድሚኻ ፍሽኽ ክብል ብድሕሪኻ ክፉእ ይፍሕረልካን ይፍሕሰልካን። ኣብ ከምዚ ከዓኒ ኣማኒ ምዃን ከዓ ፀገም እዩ። ኣብ ዘለናዮ እዋን ኣማኒ ገርሂ ብቕንዕና ትዛረብ፣ በቃ እቲ ንዓኻ ዝተረኣየካ እንድሕር ትዛረብ ኮንካ ዋላ ብውሽጢ ፅልኣት ከለዎ ሰብ ዘይገልፀልካ ሰብ ብዙሕ እዩ። ግርህ ኢሉ ከዓ ኣሎ። ሕጂ እቲ ግርህናን ቅንዕናን ንዓና እቲ ትሕትናን ይሃስየና ኣሎ። ንምንታይ? ብቕንዕና ብግርህና በቲ ናትና ተዓባብያ በቲ ናትና ባህሊ ስለ ንኸዶ በቲ ናትና ሲስተም ከምኡ ይመስለና። ኣብዚ ግን በቃ ንነብሱ ዘየፍቅር ሰብሲ በዚሑ። በቃ ንነብሱ ዘየፍቅር ሰብ በዚሑ። ንነብሱ ተፍቂሩ እዩ ምምፃእ ዘፍቅር። Exactly, exactly, yeah። እንታይ ግን ከዓ በሊ እዚኣ ንእሽተይ ነገር ክነግረኩም፣ ኣነ ብኩሉ ስለ ዝግደስ እዚ ኢታት ኣብ ናትና ባህሊ ነውሪ ይኸውን፣ I don't know። ኣነ ግን እቲ ናተይ ኣተሓሳስባ ነፃ ኮይነ ክነግረኩም ይደሊ እያ። ማለት ብከምኡ ኣይትፅልኡኒ፣ ብከምኡ ከዓ ኣይትፍተውኒ። ተረዲኹምኒ? ሓንቲ እንታይ ክብለኩም ይደሊ፣ ኣስትሮሎጂ ትፈልጡ ዶ? ሓደ ሓደ ግበሩ ኣስትሮሎጂ። እዚ ከዓ ኣንፃር ሃይማኖት ኣይኮነን። ኣስትሮሎጂ እዚኦም ናይ ቀደም ግሪክ፣ ናይ ግብፃውያን፣ ቀደም ናይ ግብፃውያን ከማን መፅናዕቲ፣ ቀንዲ መፅናዕቲ ናይ ኣስትሮሎጂ ከዓ ኣብ ግብፂ እዩ ተጀሚሩ ኣሕዋተይ። ኣብ ኣውሮጳ ኣይኮነ ብገለ። እሳቶም እዚኦም ኣውሮጳውያን ሰሪቆም ኣብ ንሕና ኢና ረኪብናዮ ዶ ገለ ይብሉና። ኣይኮነን ግን እቲ ቀንዲ በዓል ግብፂ፣ ኣዞ ኢጅፕት፣ ኦልድ ኢጅፕት እያ ናትና፣ ንሕና ከማን ንኸውን ባዕልና ዝፈጠርናዮ። ኤኒወይ ግን መሬት ሓበሻ እንዲ ነይሩ እሱ ከማን ዝበሃል። ሶ ኣነ እዚኣ ክነግረኩም፣ ዓሚ ብናይ ኣስትሮሎጂ ናይ ቻይና፣ ኣነ ናይ ኩሉ እዩ ዘገድሰኒ፣ ቀንዲ ግን ናይ ቻይና እዩ ዝፈቱ። ይገርመኩም፣ ናይ ቻይና ሓደ መዓልቲ ካልእ ክነግረኩም እየ። ኣብ ኣስትሮሎጂ ናይ ቻይና ዓሚ ናይ እቲኣ ዓመት ናይ ተመን እያ ነይራ። ተመን ከዓኒ ዓመት ዓመት ሓንቲ እንስሳ እያ ወሳኔት። እዚ ከዓ ናይ ብሓቂ ይኣምነሉ እየ ኣነ። እዚ ከዓ ናይ ሃይማኖት ኣይኮነን እያ እዚ ወይ ናይ ጥንቁልና ኣይኮነን። ኣብ ገሊኡ ሰባትና ጌጋ ርድኢት ኣሎ። ሶ እዚ ናይ ቅድም ቅድሚ 6000 ዓመት ወይ ዝያዳ ዓመታት ዘፅንዕዎ ቻይናውያን እዮም። ሕጂ ዓሚ ናይ ሓሰውቲ ዓዲ ኩሉ ሓሶት ክሳብ እዚ ኩሉ ግዜ ዝነበረ ቅድሚ ሕጂ ዓሚ ናይ ተመን ዓመት እያ ነይራ። ሶ ሕጂ መወዳእ ምስ ወደአት እዚኣ ናይ ተመን ዓመት ብዙሕ ሓሶት ክቃላዕ እዩ ይበሃል። ተረዲኹኒ? ከምኡ ከዓኒ ኣነ ሕጂ ኣብ ህይወተይ ርእየዮ ኣለኹ። ብዙሕ ነገር ቅድሚኡ ዘይረኣየካ ዝነበረ፣ እዋ ኣታ ኣበየ ደቂሰ ነይረ፣ እዋይ ከምዚ ባን እዩ፣ ኣነ ዓሻ ከምዚ ኣሚነ፣ ኣታ ኣበየ ደኣ ነይረ፣ እንታይ ደኣ ኮይነ ነይረ ከምዚ ዓዊረ። ዓዊርካዮ ዝነበርካ ዘይረኣየካ ዝነበረ ሓወይ ሓፍተይ ኣብ ታሕቲ ዘለኻ ኣብ ዝኾነ ይኹን ኣብ ስራሕኻ ድዩ ኣብ ገዛኻ ድዩ ኣብ መሓዙትካ ድዩ ኣብ ፕራይቨት ህይወትካ ድዩ ወትኤቨር፣ ሕጂ ክቃላዕ እዩ። ተረዲኹምኒ? ብጣዕሚ ክቃላዓልካ እዩ። ብኸምኡ ከዓ እዚ ኩሉ ሓሶት ኣብ ዓለም ይወፅእ ኣሎ። ረኣይዎ፣ ኤፕሽታይን ፋይል ገለ ዶ ኣብ ዝኸድካዮ ክንደይ ሓሶት ይወፅእ ኣሎ። ሕጂ ኣነ ገሪምኒ። ስለምንታይ ቻይናውያን ሕጂ ኩሉ ትርጉም ኣለዎ እንዶም ናይ ቻይና ናቶም ኩሉ ዳርጋ ኩሉ እንደ ዝፈቱ ኣነ ሪሊ ናይዚኦም ህንዲ ከምኡ፣ ናቶም ንኣብነት እዚ ሕክምና ድዩ ገለ ኩሉ እየ ዝፈቱ። መቸም እቲ ናቶም ኣስትሮሎጂ እንታይ ዝብል፣ ከምዚ ምሽ ተመን ቆርበታ ትቀይር እያ። ቆርበታ ክትቀየር ኮላ ከዓ ቀለጥለጥ ኢሉ እዩ ዝወፅእ። ሕጂ እቲ ሓሶት ከዓ ኣብ ዓለም ዘሎ ቀለጥ ከምዚ ቆርበት ናይ ተመን ከምኡ ኮይኑ ፋሕ ክብል እዩ። ኩሉ ክቃላዕ እዩ። እቲ ሓሶት ተሓቢኡ ዝነበረ ሰራቂ ተሓቢኡ ገበን ዝሰርሕ ዝነበረ ኣብ ዝኾነ ይኹን ይሰርቕ ድዩ ነይሩ፣ ይሓብእ ድዩ ነይሩ፣ ይሕስው ድዩ ነይሩ፣ ንሰብ ድዩ ዘባእስ ነይሩ፣ በቃ እዚ ኩሉ ዓመታት ፅቡቕ፣ ነቲ ሰብ ኣብ ከባቢኡ ዝነበረ ዘታልሎ ዝነበረ ሕጂ ኩሉ በብሓደ ክቃላዕ እዩ። እዚ ከዓ ባዕለይ ዝረኣኽዎ እዩ። ኣብ ክንደይ ከዓ ንሰምዖ ኣለና። ኣብቲ ዜና ስምዑ እሞኒ፣ እቲ ዜና እንታይ መዓልታዊ ሓደሽቲ ዝቃላዕ ከቢድ። እዚ ሕጂ ከምዚ ዝበልኩኹም ናይዚኦም ሓካይም ሕጂ እቲ ምቅላዕ ኸኒ ናብ መወዳእታ 2025 እንዳበፃሕና እንዳበዝሐ መፂኡ፣ ክሳብ ሕጂ ከዓ እንዳበዝሐ ይምፅእ ኣሎ እቲ ምቅላዕ። ተረዲኹምኒ? ተረዲኹምኒ? ኣባ ሓደ ሓደ ግበሩ ምሳይ ዘለኹም። ይርዳእኩም ደሎ? ኣብ ሂወትኩም ርኢኹሞ ዶ? ኣብቲ ዜና ኸ ከምዚ ሕጂ ምሽ ኢለኩም እዚኦም ሓካይም እዚ ኩሉ ዓመታት ስኒ ክንደይ ዓመታት ኩሊት ናይ ሰባት ይሰርቁ ነይሮም። ኣብ ጀርመን ዝኣክል ሆስፒታል ብሕክምና ኢሉ ዝኣተወ ሰብ ስኒ ናቱ ኦርጋን ይሰርቁሉ ነይሮም። ሽዑ ከዓ መይቶም ይብልዎም ነይሮም ኢለኩም ዶ ሓቀይ? ሽዑ እዚ ሕጂ ኣብ ቀረባ ግዜ እዩ ተቃሊዑ። ከምዚኢታት ከዓ ብዙሕ ነገር ክብለኩም ምኽኣልኩ። ናይዚ ዓንተወይ ሰብኣይ ዝበልኩኹም ናይ HIV ኣብ ሙሉእ ኣፍሪቃ ወይ ኣብ ገሊኦ ሴኔጋል፣ ኣብ ኬንያ ንቆለውዕ ብመርፍእ ይወግእ ኣሎ ኢለ ምሽ ዶ? ሕጂ ተቃሊዑ እሱ ኸማን። ተረዲኹምኒ? ሕጂ እንታይ እዩ ዘርእየካ? እቲ ናይ ኣስትሮሎጂ ትርጉም ኣለዎ። ድሮ ሰብ ወፂኡ ኸማን ብብዝሒ ወፂኦም፣ ግን እቲ ሰብና ኣስትሮሎጂ እንድሕር ኢልካ ከምዚ ጥንቁልና ይመስሎ። ኦፕን ማይንድ ከዓ ኩኑ ብሕዋተይ፣ ኦፕን ማይንድ ኩኑ። ናይ ሎሚ ዓመት ከዓ ክነግረኩም ሕፅር ዝበለ ንዓኹም እዚኣ ዓመት እዚኣ ከዓኒ ናይ ቻይና እንድሕር ግዜ ኣለኒ መሊሰ ከኣትው እየ። ሓድሽ ዓመት ክንሕልፎ ኢና ብሓንሳብ። እስኪ ሓደ ሓደ ግበሩ። ሓድሽ ዓመት ሕጂ እዩ ዝጅምር ብናይ ቻይና ካሌንዳ። ዕለት ክንደይ እዩ ናይ ቻይና ካሌንዳ ዝጅምር? ዕለት እስከ ንገሩኒ። ዋይ ተበራበሩ እስከ በጃኹም። እዋ ኣብ ጀርመን ጥራይ ኣይኮን፣ ኣብ ኣሜሪካ ከምኡ ቅድሚ ሕጂ ወፂኡ ኣሎ። ኣብ ኩሉ እዚ ምዕቡል ሃገራት ኣብ ሆስፒታል ሚኒ ጆብ ኣለዎም ገሊኦም ሓካይም። ሚኒ ጆብ ምናቶም ከዓ እንታይ እያ? ንሰብ ገሊኡ ሰብ ዘይብሉ ኩሊቱ ምውሳድ። ሓንቲ ኩሊት ክንደይ ትሽየጥ እስከ ንገሩኒ። ሓንቲ ኩሊት ክንደይ ትሽየጥ? ኣብ ካልእ ቪድዮ ገሊፀልኩም ነይረ። ኦኬ። ኣሎራ ሓንቲ ኩሊት 250,000 ኦይሮ እያ ትሽየጥ። ሓደ ካልአይቲ ከዓኒ እቲኣ ካልአይቲ ሕቶ ከዓ እንታይ እያ ነይራ? ናይ ቻይና ዓመት መዓስ እዩ ዝጅምር? ኒው የር ናይ ቻይና፣ ኖየስያ ናይ ቻይና መዓስ እዩ? ዕለት 17 ወርሒ 2 ማለት እዩ። መዓስ እዩ? እዚ ከዓ ሎመዓልቲ። ሶ ናይ ሎሚ ናይ ቻይና ሓድሽ ዓመት ጀሚራ ኣላ ማለት እዩ ሎመዓልቲ። ሎሚ ከዓ ንበሉ ዝበለፀ ካብ ሎመዓልቲ ኣሕዋተይ፣ ግዜ የብለይን እምበር ላይፍ መሊሰ ክኣቱ ካልእ መዓልቲ ናይ ከምኡ ክነግረኩም እየ ብዝያዳ። ዝበለፀ ዓመት ንዓወት እያ። እዚ ዓመት እዚኣ ዝበለፀት ዓመት ንዓወት እያ። ዝሓሰብካዮ ዝሰምረልካ ዓመት እያ። ዝፀዓርካሉ ፃማኻ ትረኽበሉ ዓመት እያ። ብእውነት በቲ ናይ ኣስትሮሎጂ ብጣዕሚ ብጣዕሚ ዕዉት ክትከውን ትኽእል ኢኻ። መገሻ ክትገብሮ ዝደለኻ ኸማን ፅቡቕ ግዜ እዩ። ናይ ሎመዓልቲ እያ ትጅምር፣ 17 ጃንዋሪ፣ እዚ 17 ፌብሩዋሪ፣ 21 ናይ ሎሚ ዓመት እዩ። ረኣያ እሞኒ ፌብሩዋሪ እዩ። ሕጂ ናይ ፈረስ ዓመት እያ እዚኣ። Year of horse። ኣይትስሓቁ። ዋይ ንሕና እኳ እቲ ድሕሪ ሓድሽ ነገር ኣሎ መስሓቅ ኢና ንገብሮ ወይ ንላገፀሉ። ብእውነት ኣነ ክንደይ እየ ኣንቢበ ብዛዕባ እዚ። ብኸምኡ I really believe in these things. Year of horse። ኩላትና ዕዉታት ክንከውን ንኽእል ኢና። ኩላትና ከዓኒ ፃማና ክንረክብ ኢና። Believe me። ግን ደሓን ምስሓቅ ቤቱ ደሓን ሰሓቁ ኣይትብከዩለይ ጥራይ። እስከ ሳባ። ሕጂ ክብለኪ ኣብ ናይ እዛ ትብልያ ዘለኺ ናይ ኩሊት ገለ ጸኒሕኩሞ ሞር ኣብዚ ናይ ነፍሰ ጾር ከዓ ኣዴታት ነፍሰ ጾር ወይ ኣሕዋትና ኣብ ሕክምና ክኸዳ ከለዋ ክጥንቀቓላ ዘለዋ ነገር፣ ወረቐት ሂቦመን ክፍርማ ስቕ ኢለንሲ ከይፈለጣ ከይተረድአን ክፍርማ ከም ዘይብለን። ምክንያቱ ዋላ ማህፀን እውን ይውሰድ እዩ። ብጌጋ ከይፈለጣ ከይተረድኣ እንተፈሪመን ማዕረ ማህፀን እለዩልና ዝብል እውን ኣሎ ኣብቲ ወረቐት፣ ከስተውዕላ ኣለወን። ፍቓደኛ ብዙሕ ነገራት እዩ ዘሎ፣ ደቂቕ ነገራት። ሳባ ሓፍተይ፣ ኣብዚ ግን ብዙሕ ከምፃልኩም ምኽኣልኩ። ካልእ ከማን ኣሎ፣ ሓቅኺ ኣብሶሉትሊ። ዘይተረዳእካ ኣይትፈርም፣ ብዘየገድስ ኣበይ ዘይረዳእካ ኣይትፈርም። ኦኬ፣ እዚኣ ጥራይ ክንውድእ ኣለና እምበር መወዳእታ የብሉን እዚኢታት። ሓቅኺ ግን ብራቫ ንፍዕቲ፣ ብጣዕሚ ስማርት ኢኺ። እንሻላ ጓል ክትመለስ እሞ ንቀሲንኪ ከዓ ንብድላይኪ ክትበፅሒ። ኦኬ፣ ሓሳባትኪ ይስመረልኪ ብእውነት። ግን ሓሳባትኪ ክሰምረልኪ። Ich glaube, du wirst das schaffen, wirklich ንፍዕቲ ኢኺ። እዚ ጠበቓ ከዓ ጥዑይ ይግበረልኪ፣ ብርቱዕ ይግበረልኪ። ጓልኪ ከዓ ኣብ ቀረባ ግዜ ምሳኺ ክትመለስ እያ። እዚ ኣስትሮሎጂ ከ እንታይ ትብልዮ? ሰሚዕኪ ዶ ትፈልጢ? እዚኦም ኣብ ታሕቲ ሰሓቕ ኣብዚሖምለይ፣ ንዓኺ ከዓ ክሓተኪ። ብዚ ናይ ቻይና ገለ እኳ ሓቂ ዘረባ ሓይሽ ኣፍልጦ የብለይን ናቶም። ኣነ ግን እቲ ርኡይ እንድዩ ኩሉ ግዜ ትንቢት እንድዩ። ኣነ ብናይ መፅሓፍ ቅዱስ ትንቢት ኣብ ትንቢት ዝፍፀመሉ እዋናት ኢና ዘለና። እዚ ግዜ ዘይኮነ እቲ ሰብ እዩ ከዓ ከም ገለ ኮይኑ ዘሎ ግዜ ይብል ኮይኑ እምበር፣ ኣነ ከዓሲ ግዜ ኩሉ ግዜ ግዜ ኣለዎ። ሓቂ ዝቃልዓሉ፣ ሓሶት ዝቃልዓሉ፣ ኣፍኮርስ ነፍሲ ወከፍ ግዜ ኣለዎ። ኦኬ ኦኬ። ብዛዕባ ወርቂ ክትዛረቢ ሕሸኪ። ዋ፣ ነቲ ወርቂ ክትገዝኡ ከዓ እኮ ዓወት የድልየኩም እዩ። ያ ሓቅኺ ሰላም ተረዲእንላ ኣባሃላይ ነናቱ ግዜ ኣለዎ ማለት እዩ። ግን እዚኣ ናይ ፈረስ ዓመት ዘለናያ the year of horse እንድያ፣ ካልእ መዓልቲ ዝያዳ ክንዛረበላ ኢና። ብእውነት it's very important ንዓና ከማን ተስፋ እዩ፣ ተስፋ እዩ ማለት እዩ። ምሽ ኣለኩም ሎሚ ዝፀዓርካዮ ፅባሕ ዝያዳ ክትሕጎሰሉ ኢኻ። እዚ ዓመት እዚኣ ከዓ ዝያዳ ሓጋዚት እያ ንኸምኡ። ስለዚ ኢንቨስት ዝገበርኩም ኣብቲ ወርቅን ብሩርን ከዓ ዝያዳ ክትሕጎስሉ ኢኹም። ካብ ሎሚ እንተጀሚርኩም ፅቡቕ ይብሎ ማለት እዩ። ካብቲኣ ዓመት ናይ ፈረስ ክትብላ ትኽእል ኢኻ። ኦኬ፣ ኣይ ሆፕ ተረዲእኩም ኣሎ። ኤኒወይ ንዓኹ ich glaube ከምዚ ማራ እዚ ሕጂ ፍልይ ዝበለ ኣርእስቲ እንድዩ ንኣስትሮሎጂ። ናይዚ ኣርእስቲ ሳይውዳእን እዩ ክትብሉኒ ኢኹም፣ ግን ኣገዳሲ እዩ። እዚ ከማን ሪሊ ኣገዳሲ እዩ። ናይ ፈረስ እወ ዓመት ፈረስ እያ እዚኣ። ዓሚ ከዓኒ ዓመት ተመን እያ ነይራ። ብኸምኡ ኩላቶም ሓሰውቲ፣ ሰረቕቲ፣ ያ ቅንዕና ዘይሰርሑ ገለ ወይ መታለልቲ ወይ ድማ ከምዚ ምሽ ኣለኩም ኣነ ስማርት እየ ዝብሉ ሰባት ከ ኣለዉ ምሽ፣ ከምዚ ክርከቡ ዘይመስሎም። ሎሚ ዓመት ክስታይ ክቃልዑ እዮም፣ ክቃልዑ እዮም። ኦኬ። ሰይጣን ፈረስ፣ ሰይጣን ፈረስ። ከምኡ ዝበሃል ኣሎ ድዩ? ሪያሊቲ ኣብ እንስሳታት ዘይፈትዎም ሰይጣን ሓደ ፈረስ፣ ፃዕዳ ደርሆ፣ እዚኦም ክልተ እንስሳ ከም እምነት ማለት እዩ። ሶ ሓሶት ዝግለፀሉ ዓመት ናይ ፈረስ እዩ ካብ ኮነ ግን ኦሬዲ ሰይጣን ዝቃልዓሉ ማለት እዩ። ያ ፅቡቅ ነገር እዩ። ኦኬ ኦኬ ኦኬ፣ ኢንትረስቲንግ። እዚ ርኣኺ ብጣዕሚ ኢንትረስቲንግ። እዚ ዝበልክዮ ከዓኒ ሰሓቅ ቀቲለዮም ሎ መዓልቲ ናይ ቻይና ብእውነት። እስከ ጥሓ ንሓደ እስከ ናይ መን ባትማ ጃስት ሰከንድ፣ ዕድመ ናትካ ልክዕ ትፈልጦ ንገረኒ እስከ፣ ወይ እንታይ መታን ክነግረኩም ልክዕ ከም ዝኾነ ጠባይካ ክነግረካ እየ ሽዑ። እስከ መን ኣሎ ሓደ ሓደ ይግበር እሞኒ ናቲ ዕድመ ክነግር ዝደሊ? ኣነ 26። ናትኪ ዶ ክገብር? እስከ ናትኪ ክገብር ኣይ ፅንሕ እሞ ናይ ich brauch Datum ፅንሕ እሞ Datum and das Jahr፣ ዕለት ክንደይ፣ ወርሒ ክንደይ? ያ። ዕለት 14 26 እዩ ናይ ሕጂ ፌብሩዋሪ ወርሒ 2። 14., 14? ያ። እንታይ? Und dann? ድሓን ወርሒ ጥራይ ንገርኒ፣ ይቕሬታ። ወርሒ እሞ ንገርኒ። ዕለት 14 ወርሒ 2 2000። ኦኬ። ኦ፣ ፊሽ ኢኺ እሞ ንስኻ፣ ፊሽ። ፓይሲስ፣ ፓይሲስ፣ ዩ ኣር ፓይሲ። ኦኬ። And then, just a second. ተጸሊላ ኣጆና ክብሉኒ እዮም ሕጂ እኮ። ጽንሑ። Just a second. ዓመተ ምህረት ንገርኒ። እ? 2000፣ 2000። 2000። ኦኬ፣ ኦኬ። ኦኬ። ኦኬ፣ just a second፣ ክሪኦ ኣለኒ። ሓንሳብ ዓቕሊ ግበሩ። Chinese zodiac። እስኪ ክንደይ፣ እንታይ ትኾኒ እስኺ? እስኺ እኳ ታይገር ትኾኒ ኢኺ። ታይገር ኦር ድራጎን? እውይ፣ እወ፣ ኣብኣ ከለኹ ገሚተኪ ብእውነት። Weißt du was? ዋው፣ ዋው፣ እስኺ ብጣዕሚ ብርትዕቲ ኢኺ ብተፈጥሮኺ። ክነግረኪ ዶ? ክነግረኪ ዶ? ኣባ ብምንታይ ክነግረኪ? Just a second። እንታይ ከም ዝብል ዘሎ? Du bist ein Drachen. Drachen! Sehr interessant። ልክዕ ጠባይኪ። ድራኽን ከዓ ክብርትዑ መዓት። ሓፍተይ ድራኽን እያ። By the way፣ ሓፍተይ ከምኡ እያ። እውይ፣ ክትብርትዕ መዓት እያ። So, und ካብቲ ዝተፈተወ ቻይኒስ ዞዲያክ እዩ። ቻይኒስ ክስታይ እዩ። ሕጂ ክስሓቅ ክሞት እዮ። ውይ፣ ኣብዚ እስከ ጽናሞ ድራኽን ቻይኒስ። እውይ፣ just a second። Charaktereigenschaften። ከምዚ ትፈትዊ ዲኺ ኦዳ ሓጢኣት ኢኺ ትብልዮ እስኺ? By the way፣ ገለ ኸዓ፣ I don't know። ኣነ እኳ በቲ ናይ፣ is this okay for you? ከምኡ እንድሕር ኢለኪ? እ? እ? ኦኬ፣ ኦኬ። ክስታይ፣ I don't know፣ ብፍቓድ ናትኪ ጥራይ እየ ክገብሮ ኩሉ። ሕጂ እንታይ ይብል ኣሎ ኣብዚ? ልክዕ ሰላም ኣብዚ ኮፍ ኢላ ኣላ ምሽ፣ ኢለኩም ምሽ፣ ብጣዕሚ ብነብሳ ዝትተኣማመን ሰብ እያ። ሓቆም እዮም። ልክዕ ከዓ ከምኡ እያ። እቲ ድራኽን ከዓ ከምኡ እዩ። ድራኽን ማለት ኣብ ብጣዕሚ ኢንቴሊጀንት፣ ስማርት ሰብ እዩ። ካሪስማ፣ ካሪስማ ማለት ከምዚ ደስ ዝብል፣ ከምዚ ኮኾብ ናቱ ደስ ዝብለካ፣ ድሌት ዘለዎ፣ ዕላማ ዘለዎ፣ ብጣዕሚ ብነብሱ ዝተኣማመን ድማ ሓላፊ ክኸውን ዝኽእል ሰብ እዩ። ንኻልኦት ክስታይ ክምሕር ዝኽእል ሰብ እዩ። ኣባ ብዙሕ ዓቕሊ የብሉን። ቁሩብ ከዓኒ ነቲ ካልእ ሰብ ይዕብልሎ እዩ sometimes። ልክዕ ከምኡ ኢኹም፣ you know? Und dann ናጽነት ናቱ ይፈቱ እዩ። ሰብ ዝእዝዞ ኣይፈቱን እዩ። Und dann ብጣዕሚ ክስታይ እዩ፣ ከምዚ großzügig። Was heißt großzügig? ለጋስ እዩ፣ ለጋስ እዩ። ግን እንድሕር ተንኪፍካዮ ከዓኒ ብጣዕሚ፣ ያ፣ ክስታይ ይቕየመልካ እዩ። ሓቀይ? ተቐያሚ ማለት ኣብ ሓቅነቱ እንድሕር ተተንኪፉ ተቐያሚ ኮይኑ፣ ግን ምሕረት ገባሪ እዩ። ካብ ኮነ ዮሚዞ መሓሪ እየ ትብልዮ ኣለኺ። ውይ፣ ኣይስማዕን እዩ ዘሎ ሓፍተይ። ውይ፣ ውይ፣ ኣይሰምዖን እየ ዘለኹ። So anstrengend. Entweder machst du richtig oder, weil das ist anstrengend. ሕጂ ኸ ጽቡቕ ኣሎ ዶ? ያ፣ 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 እወ፣ ገሊኡ ጠፊኡ ጸኒሑ። ማለት እንድሕር ተተንኪፉ ኣብቲ ናቱ መሰላት ክዛረብ፣ ዝኾነ ሰብ ፍጡር ክዛረብ ይግድን። ግን ምሕረት ትገብር እያ ካብ ትብል ኣለኺ መሽ፣ እቲ ሪያሊቲ ኩሉ እቲ ዝብለ ጸኒሕኺ ጽቡቕ እንዲኺ ዘለኺ። ዓቕሊ ግን ማራ ካብ ዓቕን ንላዕሊ ዓቕሊ ኣለኒ፣ ማራ ዓቕሊ ኣለኒ። ያ፣ ኦኬ፣ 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 ኦኬ። ማንሽማል፣ ማንሽማል ኩሉ እኳ 100 ካብ 100 ክኸውን ኣይክእልን እዩ ሓቢብቲ። ግን ብጠቕላላ ብርትዕቲ ኢኺ። Ich lese dir auf Deutsch vor. Stärken, sehr energiegeladen, optimistisch, ehrlich, zuverlässig, willensstark. Sie gelten als visionär und kreativ. Schwächen, neigen zur Hitzköpfigkeit, Arroganz, Intoleranz. Sie sind Perfektionisten und können als schlechte Verlierer reagieren. Karriere. Drachen streben nach Macht und Position, die Führung erfordern, wie Unternehmen, Anwälte, Künstler. Liebe und Beziehung. ይቕሬታ እቲኦም ጀርመን ዘይትኽእሉ ግን ኣንተወይ ነጊረኩም እየ። Liebe, Beziehung, sie sind leidenschaftliche Partner, brauchen aber Freiraum. Am besten passen sie zu Ratten, Schlangen oder Affen oder Hähnchen, Hähnen. Okay? ሕራይ ተረዲእኪ? ፅቡቅ ኣለኺ እኳ። እዚ ሪያሊቲ እዚ። ኦኬ፣ ዋን ሞመንት ሰብ። ፅቡቅ ኣለኹ ምሽ ዶ? ደሓን፣ you know what, guys? Just a second. Next ስማል እንታይ ክንገብር ኢና የሕዋተይ? እዋይ፣ እዚኣ ፅብቕቲ ሓሳብ። እዚኦም ሲንግል ምሽ ኣለዉ፣ ብከምዚ ክንራኸቦም ኢና። ምስ መን ምስ መን ይኸይድ? ኦኬ፣ እሺ፣ የትሱ። እሺ፣ ከምኡ ክንገብር ኢና። እዚኦም ሲንግል ብከምኡ ክንደልየሎም ኢና፣ እንድሕር ፍቃደኛ ኮይኖም ማለት እዩ። ከመይ ረኺብኩሞ እዚ? ሓደ ሓደ ግበርዎ። እዚ ዝበልኩም ናይ ድራኹም። I love it። ብጣዕሚ እየ ዝፈትዎ ኣነ። ሰሓቕ ኢና ንመውድ። ከምዚ ፋሚሊ ኮይና ሓደ መዓልቲ ኩላትና ነናትና ጠባይ በዚ ደሊና ሰሓቕ ሞይትና። እስኻ እንታይ፣ እስኻ ህበይ ኢኻ፣ እስኻ ከልቢ ኢኻ፣ ነናትካ ክሳይ እንዲ ዘሎ። እስከ ሓደ ሓደ ግበሩ ምሳይ ዘለኹም፣ መስሓቕ እዩ። ንኻልኦት ከዓ ረኣይሎም ኢኺ እስከ። ዋ፣ ሕጂ ኖ፣ እስኺ ብዚ ላዕሊ ስለ ዘለኺ እምበር ኣብ ታሕቲ እኳ ፅሒፎምለይ ነይሮም። እስከ ገሊኦም፣ I'm sorry፣ ኢግኖር ኣይገበርክኹም ግን ከይዶም። ኣፖይንትመንት ግበሩ በልዮም፣ ቆፀራ ሕዙ። ኖ ኖ፣ እስኪ 75 ኣብዚ ኤንግል ኣለኻ መስለኒ። ናትካ ሽቫይን ኢኻ። እረ 75፣ 75፣ ናይ ቆፀራ ኣለኒ፣ ናብ ቆፀራ ይኸይድ ስለ ዘለኹ ክሰምዓኩም እየ ደሓነይ። እሺ እሺ፣ ኣነ ከማን ክወፅእ እየ፣ ሓቅኺ። Alles gut። ቻው፣ ቴንክ ዩ፣ የሳልጠልኩም። እሺ እሺ፣ danke schön። እስከ 75፣ danke schön ማዕረ። እውይ ሃዘ፣ ካባስኻ ሃዘ። እውይ ማንቴለ፣ ያ። እዋይ፣ ከመይ ገይረ ረሲዐ፣ መሓዙተይ ክንደይ ኣለዋ። ያ ሃዘ፣ ያ 75 ሃዘ ኢኻ። እቲ ማንቴለ ኢኻ እስኻ። ማንቴለ ከዓኒ፣ ያ፣ very smart። ኣበይ ኣለኻ ኤንግል? ያ፣ du bist ሃዘ። ናይ ሃዘ ከዓ ክነግረካ ዶ? ኣብ ጀርመን ክነግረካ እየ። ኦኬ፣ ሓፃር ክነግረኩም እየ። Das Jahr 1975 ist im chinesischen Horoskop das Jahr des Holzhasen. Speziell vom, ኦኬ፣ ደሓን እዚ ባዕልኻ ረኣዮ። Personen, die in diesem Zeitraum geboren sind, gelten als feinfühlig, kultiviert, እወ፣ ባእሲ ይፈትውን እዮም። ባእሲ ዝበሃል ኣይፈትውን እዮም እዚኦም ሃዘ ማንቴለ። ካብ ባእሲ ይሃድሙ እዮም። ሓቂ ማንቴለ እንዲና ንብል እንድሕር ሰብ ፈሪሑ ከማን። ምሽ ዶ? ብዘይ ምኽንያት ኣይኮና ንሕና ከማን ማንቴለ ንብሎ። So, Zeitraum gelten als feinfühlig, harmoniebedürftig und sehr freundlich. ብጣዕሚ ፍሮይንድሊሽ ሰባት እዮም ከዓኒ። Sie sind geschickt darin, Konflikte zu vermeiden und schätzen ein stabiles, sicheres Umfeld. ያ፣ ዲፕሎማቲሽ እዮም። ዲፕሎማቲስ ከምዚ ካብ ባእስስ ኩሉ ግዜ ክርሕቁ እዮም ዝፍትኑ። ዋው። ያ፣ und dann እንድሕር ሓደ ትኾይ እዮም፣ ከምዚ ምሽ ኣለኩም፣ ትኾይ ማለት እንድሕር ሓዳር ኣለዎም፣ በቃ ምስቲ ሓዳሮም ጥራይ እዮም። ካልእ የማን ፀገም ኣይብሉን እዮም፣ ያ። ኦኬ፣ ዋው፣ interessant። Ja, sehr interessant. Und Krebs? Was ist Krebs? Was ist Krebs? Ah, Krebs heißt das. Nein, እዚ ናይ ክሬብስ ገለ ናይ ክስታይ እዩ፣ Never Give Up። እዚ ናይ ኣውሮጳውያን እዩ። Ja, Krebs sind auch ganz nett. Die sind eigentlich auch sehr liebe Menschen. ግን ናይ ክሬብስ, was war da nochmal? Sehr tiefsinnig. Wasserzeichen halt, Wasserzeichen. Eigentlich sind dies gute Leute, Krebs. ኣነ ከማን ይፈትዎም እየ። ክሬብስ። ክትሕርቆም ጥራይ የብልካን። እንድሕር የሕሪቕካዮም ከዓ ኣይርስዕዎን እዮም። ያ፣ ኣባ ክሬብስ ከዓ ከምኡ ኣይኮነን ዝፀሓፍ። Krebs macht man K R E B und dann S. Cancer. Ja, Cancer ist Cancer. What is Cancer again? Cancer, Cancer. Also, Cancer is Krebs, by the way. They are toxic. Oh, I don't think so. It depends. No, I don't think so. Anyway, እንድሕር ከምዚ ደሊኹም ሓደ መዓልቲ መዘናግዒ ኢልና ክንገብሮ ኢና ከምኡ። It's really funny. መስሓቅ እዩ sometimes. I like it. ብሕልፊ እዚ ናይ Chinese, I love it. ኡይ። Anyway፣ ብሩኽ መዓልቲ ኣሕዋተይ። ሰሰናዩ ንኹላትኩም፣ ኣጆኹም። And take care. የቐኒለይ ክሳብ ሕጂ ምሳይ ምፅናሕኩም ከዓ። ኣብቲ ዩቲዩብ ክገብሮ እንዴ ሼር በልዎ። ክቆራርፆ ኣለኒ ግን እቲ ሃለውለው ከልግሶ ክፍትን እየ። Thank you, my dear. Bye. Bye bye ሳሚ። ኩላትኩም ኣሕዋተይ፣ bye.